መልእኽቲ እብራውያን። እዚ መልእኽቲ እብራውያን ኣይሁድ ንኽቕበልዎ ከቢድ እዩ። እዚ ናይ መልእኽቲ ሓሳብ ዝተጻሕፈ ናይ ብሉይ ኪዳን ሓሳባት ጥንቅቕ ኢሎም ንዝፈልጡ ኣይሁዳውያን ክርስትያናት ክኸውን ከሎ፣ ይኹን እምበር ኣይሁድነት ብምሕሳብ ዝነብሩ ወይ ድማ ወንጌል ምስ ኣይሁድ እምነት ክሓዋውሱ ምስ ዝጽዕሩ ዝነበሩ ምእመናን ድማ እዩ። እዚ ናይ እብራውያን መሪሕ ሓሳባት የሱስ ክርስቶስ ናይ እግዚኣብሔር ጸጋ ንኽገልጽ፣ ብእኡ ኣቢሉ ድማ እዚ ጸጋ ናብ ኩሉ ሰብ ንኽበጽሕ ፍጹም ተወዳዳሪ ዘይርከቦ ብቕዓት ዘለዎ ምዃኑ ንምርኣይ እዩ። ኣብ መእተዊ ሓሳቡ ክርስቶስ ነቐፋ ዘይብሉ ካብ ኩሉ ዝዓበየ ናይ እግዚኣብሔር ምግላጽ ገይሩ እዩ ኣቕሪብዎ። ንሱ ካብቲ ብሉይ ኪዳን ካብ ዝነበረ ምግላጽ ከነጻጽር ከሎ ብዙሕ ዝበልጽ እዩ። ብሉይ ኪዳን ዝተነግሩ ትንቢታት ናይ ተስፋ ቃላት ዝተፈጸሙ ክርስቶስ ማእከላይ ብዝኾኖ ሓድሽ ኪዳን እዩ። ክርስቶስ ኣብ ብሉይ ኪዳን ካብ ዝነበሩ ካብ ነቢያት፣ ካብ መላእኽቲ፣ ናይቲ ኣረጊት ኪዳን ማእከላይ ዝነበረ ሙሴ፣ ካብ ኣሮን፣ ካብ ዘርኡ፣ ካብ ዝኾነ ካህናት፣ ካብ ኩሉ ዝዓበየን ዝበለጸን ምዃኑ ብግልጺ ጠቒሱ ኣሎ። ኣብዚ መልእኽቲ ውሽጢ ዝሓሸን ዝበለጸን ዝብል ቃላት 15 ግዜ ብግሪክ ስለ ዝተገልጹ እዮም። መልእኽቱ ድማ መጽሓፍ ዝሓሸ ነገር ተባሂሉ ይጽዋዕ። እዚ መሪሕ ዝኾነ ሓሳብ ኣብ ኣመንቲ ህይወት ብኸመይ ተግባራዊ ከም ዝኸውን ኣብ ውሽጢ እዚ መጽሓፍ ብሰፊሑ ተገሊጹ ኣሎ። እቲ ኣረጊት ናይ ኣይሁድ ስርዓት ፍሉይ ብዝኾነ ብናይ ክርስቶስ ክህነት ስለ ዝተተክአ፣ ናብኡ ምምላስ ወይ ድማ በቲ ስርዓት ምቕጻል ፈጺምካ ክሕሰብ ከም ዘይከኣል ንኣንባቢ ተገሊጹ ንረኽቦ። ድሕሪ ሕጂ ናይ እግዚኣብሔር ህዝቢ ሓቀኛ ናብ ዝኾነ ናብቲ ሰማያዊ ናይ እግዚኣብሔር መቕደስ መእተዊ ስርየት ናብ ዝረኸበሉ ናብ ናይ የሱስ ክርስቶስ ሞትን ትንሳኤን ዕርገት ጥራይ ምርኣይ የድልዮም። ኣመንቲ ንድሕሪት ንኽብሉ ዝቃለሶም ፈተናታት ብምቅዋም ዝጀመርዎ መንፈሳዊ ውግእ ጸኒዖም ክቕጽልዎ ይግብኦም። ተዘይኮነ ግና ኣብ ምድረ በዳ ካብ ዝተጓዕዙ ዓመፀኛታት ደቂ እስራኤል ዝበጽሖም ዓይነት ቅጽዓት ክበጽሖም ይኽእል እዩ። ዝተጻሕፈሉ ዕላማ ናይ ክርስቶስ ልዑላውነትን እኹልነትን ንምግላጽ እዩ ተጻሒፉ። እቲ ቀንዲ ቃል ኣብ መልእኽቲ ዕብራውያን ምዕራፍ 1 ቁጽሪ 3 ዘሎ ኮይኑ፣ ንሱ ናይ ክብሪ ነጸብራቕን ቅርጺ ባህርዩን ከሎ፣ ኩሉ እውን ብሓይሊ ቃሉ ጸዊሩ ከሎስ፣ ምንጻሕ ሓጢኣትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ። ኣብ ዝኾነ ነገር ክንምልከቶ ዘለና ህይወት እዩ። ክርስቶስ ድማ ነዚ እኹል እዩ። ንሱ እቲ ብቑዕ ወይ ምሉእ ወይ ፍጹም ዝተገልጸ ኣምላኽ እዩ። እቲ ናይ መወዳእታን ምሉእን መስዋእቲ ሓጢኣት ክርስቶስ እዩ። ንሱ ርሕሩሕን ብቑዕ ኣማላዲ እዩ። ንሱ እቲ በይኑ መገዲ ንዘለኣለም ህይወት እዩ። ነዛ መልእኽቲ ዕብራውያን ስምዓያ ወይ ኣንብባ። ናይ እግዚኣብሔር ትጽቢታትን እቲ ታሪኽን ህይወትን ክትርኢ ክትጅምር ኢኻ። ሽዑ ንርእስኻ ብግልጺ ብምልኣት ንክርስቶስ ሃቦ። ድሕሪ እዚ ካብዚ ክቡር ነገር ወጺእኻ ንንእሽተይ ነገር ፈጺምካ ርእስኻ ኣይክትህብን ኢኻ። እዚ ዝረኣናዮ ድሕሪ ባይታ ናይ መልእኽቲ ዕብራውያን ክኸውን ከሎ፣ ምዕራፍ 1 ኣምላኽ ብወዱ ከም ዝተዛረበ። ቁጽሪ 1። ኣምላኽ ብዙሕ ሳዕን ብብዙሕ መገድን ቀደም ነቦታትና ብነቢያት ገይሩ ምስ ተዛረቦም፣ ኣብዘን ዳሕረዎት መዓልታት ንኣና በቲ ወራሲ ኩሉ ዝገበሮ ብእኡ እውን ዓለም ዝፈጠረ ወዱ ገይሩ ተዛረበና። ንሱ ናይ ክብሪ ነጸብራቕን ቅርጺ ባህርዩን ከሎ፣ ኩሉ እውን ብሓይሊ ቃሉ ጸዊሩ ከሎስ፣ ምንጻሕ ሓጢኣትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ። ውሉድ ካብ መላእኽቲ ይዓቢ እዩ። ቁጽሪ 4። ካብቶም መላእኽቲ ብዙሕ ዝበልጽ ስም ብዝወረሶ መጠን ክሳዕ ክንድዚ ካባታቶም በለጸ። እስኪ ካብ መላእኽትኸ ንመኖም እዩ ንስኻ ወደይ ኢኻ፣ ኣነ ሎሚ ወለድኩኻ፣ ከም ብሓድሽ ድማ ኣነ ኣቦ እኾኖ፣ ንሱ እውን ውሉድ ይኾነኒ ዝበሎ? ከም ብሓድሽ ድማ ነቲ በኹሪ ናብ ዓለም ከእትዎ ከሎ፣ ኩላቶም መላእኽቲ ኣምላኽ ይስገድሉ ይብል። ብዛዕባ መላእኽቲ ኸኣ፣ መላእኽቱ ንፋሳት ኣገልገልቱ እውን ሃልሃልታ ሓዊ ዝገብር ይብል። ብዛዕባ ወዱ ግና፣ ኣታ ኣምላኸይ፣ ዝፋንካ ንዘለኣለም ዓለም ይነብር፣ በትሪ መንግስትኻ እውን በትሪ ቅንዕና እያ። ጽድቂ ፈቶኻ፣ ዓመጻ ኸኣ ጸላእኻ፣ ስለዚ እግዚኣብሔር ኣምላኽካ ሓለፋ ብጾትካ ብዘይቲ ሓጎስ ቀብኣካ እዩ ዝብል። ድማ ጐይታይ፣ ንስኻ ካብ ቀደም ንምድሪ ሰረትካያ፣ ሰማያት እውን ግብሪ ኣእዳውካ እዮም። እዚኣቶም ክጠፍኡ እዮም፣ ንስኻ ግና ትነብር። ኵሉ እውን ከም ክዳን ክበሊ እዩ። ከም ዓለባ ድማ ክትጥቕልሎ ኢኻ፣ ክልወጥ እውን እዩ፣ ንስኻ ግና ከም ቀደምካ ኢኻ፣ ዓመታትካ እውን ኣይክውድኣን እየን ይብል። እስኪ ካብ መላእኽትኸ ንመኖም እዩ ንጸላእትኻ መርገጽ እግርኻ ክሳዕ ዝገብሮምሲ ኣብ የማነይ ተቐመጥ ዝበሎ? ኵላቶም ዶ ነገልግሎት እቶም ምድሓን ክወርሱ ዘለዎም ዝለኣኹ መናፍስቲ ኣገልግሎት ኣይኮኑን?